ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ኣጋ ምዝዛም ቶር ደ ፍራንስ ክዕለል ዝጀመረ መጻኢ ኣባል ኢንተርማርሼ ኤርትራዊ ቢንያም ግርማይ ካብ መዓልቲ ናብ መዓልቲ መልክዑ እናቀያየረ ይመጽእ ኣሎ። ኣብ ፈለማ ካብ ዝቕጽል ዓመት ጀሚረን ኢንተርማርሼን ሎቶን ዝያዳ ባጀት ንምርካብ ላይሰንስ ሎቶ ኣብ ሓደ ተጠርኒፈን ክወዳደራ እየን ዝብል ዜና ተጋዊሑ። ቀጺሉ ቢንያም ግርማይ ኣብታ ትምስረት ሓዳስ ጋንታ ልዕሊ ኣባል ሎቶ ኣርናው ዲላይ ኣብ ዓበይቲ ውድድራት ናይ ምጽዋት ዕድል ክረክብ ዘሎ ተኽእሎ ጸቢብ ብምዃኑ ዝመጽእ ዓመት ጋንታ ክቕይር ከም ዝኽእል ተጋዊሑ። ስዒቡ ኣስታና ንቢንያም ግርማይ ንምፍራም እታ ዝሓሸት ጋንታ ኮይና ምህላዋ ተገሊጹ። ዜናታት መጻኢ ቢንያም ግርማይ በዚ ኣየብቅዐን። ኣብ ዝሓለፉ መዓልትታት ድማ እታ ኣብ ቮልታ ስጳኛ ብደገፍቲ ፍልስጤን ከቢድ ተጻብኦ ዝገጠማ ኣብ እስራኤል ዝመደበራ እስራኤል ፕሪምየር ቴክ ንቢንያም ግርማይ ን3 ዓመታት ምሳ ከተጻውቶ ኣብ ጫፍ ስምምዕ በጺሓ ምህላዋ ተገሊጹ ኣሎ። እዚ ዜና ካብቲ ሓቅነቱ ከራጉዶ ዝኸኣለ ድማ ወኪል ቢንያም ግርማይ ዝኾነ ኣሌክስ ካሬራ ስእሊ ቢንያም ግርማይ ኣሰንዩ ድሕሪ ሎሚ መጻኢኡ ንጹር እዩ ዝብል ጽሑፍ ድሕሪ ምጥቅዑ እዩ። ቢንያም ግርማይ ምስ ኢንተርማርሼ ዝኣሰሮ ውዕል ኣብ ምዝዛም ናይ 2028 ናይ ውድድር ዓመት እዩ። ድሕሪ እቲ ኢንተርማርሼን ሎቶን ብሓደ ክጽንበራ እየን ዝብል ዜና ድሕሪ ምግውሑ ግን ቢንያም ነዚ ተሪፎ ዘሎ ውዕል ከይዛዘመ ምስታ ቤልጂማዊት ጋንታ ሓዲግዋ ክኸይድ ከም ዝኽእል ዘእንፍት እዩ። ጽምዶ ኢንተርማርሼን ሎቶን ዝኾነ ዕንቅፋት እንተዘየጋጢምዎ ዳርጋ ናብ ናይ ምዝዛም ምዕራፉ ዘምርሕ ይመስል። ምትሕንፋጽ ናይዘን ክልተ ክለባት ናብ መፈጸምታ መልክዑ ምስ ዝበጽሕ ድማ ተቐዳደምቲ ናይ ክልቲኤን ክለባት ገሊኦም ኣብታ ትምስረት ጋንታ ክጸንሑ፣ ዝተረፉ ድማ ካብታ ጋንታ ክሰናበቱ ትጽቢታዊ እዩ። ኣብ ከምዚ ዝኣመሰለ ሲናርዮታት ድማ ስም ቢንያም ግርማይ ብቐዳምነት ክለዓል ግድነታዊ እዩ። ወዲ 25 ዓመት ቢንያም ግርማይ ፌርምኡ ንምርካብ ኣብ ዙርያኡ ዝዝንብያ ዘለዋ ክለባት ብቁጽሪ ኣዝየን ብዙሓት እየን። ዩናይትድ ኣረብያን ኤምሬትስ፣ XDS ኣስታና፣ እስራኤል ፕሪምየር ቴክን ድማ ካብተን ብወግዓዊ ደረጃ ዝግለጻ ክለባት እየን። ወኪል ቢንያም ግርማይ ኣሌክስ ካሬራ ኣብ ኢንስታግራም ዝጠቅዖ ጽሑፍ እምበኣር፣ ቢንያም ግርማይ ካብ ኣብ ኢንተርማርሽ ክጸንሕ ካብታ ጋንታ ክወጽእ ከም ዝኽእል ብቐረባ ዘእንፍት እዩ። ቤልጂማዊት ጋዜጣ ሌሴሮ ኣብ ዝሓለፉ መዓልትታት ኣብ ዓምድታታ ኣብ ዝዘርግሐቶ ዜና፣ ቢንያም ግርማይ ካብ 2026 ወይ ድማ ካብ 2027 ዝጅምር ንመጻኢ ጽምዶ ኢንተርማርሽን ሎቶን ከም ቅድመ ኩነት ብምቕማጥ ናይ 3 ዓመታት ውዕል ብእስራኤላዊት ጋንታ እስራኤል ፕሪምየር ቴክ ቀሪቡሉ ምህላው ገሊጻ። ይኹን ግን እዚ ዜና ብዝኾነ ኣካል ወግዓዊ መረጋገጺ ተረኽቦን። ቢንያም ግርማይ ካብ ኢንተርማርሽ ክወጽእ እዩ ዝብል ዜና ዝዝርጋሕ ዘሎ ድሕሪ ናይ 5 ዓመታት ግዜ ቢንያም ናይ ኢንተርማርሽ እዩ። ኣብዞም ዝሓለፉ 5 ዓመታት ድማ ቢንያም ኣቐዲሙ ብዝኾነ ኣፍሪቃዊ ተቐዳዳማይ ተበጺሑ ዘይፈልጥ ክብረ ወሰን ዝሰባበረሉ ዓመታት እዩ። ዓወት ገንት ወቨልገም፣ መድረኽ ኣብ ጂሮ ዲ ኢታልያን ሰለስተ መድረኻት ቱር ደ ፍራንስ ምስ ምውናን ቀጠልያ ማልያ ድማ ኣብዞም ዝሓለፉ ዓመታት ብቢንያም ግርማይ ማልያ ኢንተርማርሽ ለቢሱ ዝሰነዶም ታሪኻት እዮም። እታ መዕረፊ ቢንያም ግርማይ ክትከውን ምዃና ብሰፊሑ ትግለጽ ዘላ ኣብ እስራኤል ዝመደበራ እስራኤል ፕሪምየር ቴክ ኣብ ዝትሳተፈሉ ዘላ ቮልታ ስጳኛ ካብ ዝተፈላለዩ ንኲናት እስራኤል ኣብ ልዕሊ ፍልስጤን ብዝቃወሙ ደገፍቲ ተቃውሞታት ዝዘንባ ዘሎ ጋንታ እያ። ኣብ መበል 11 መድረኽ ንህላውነት እዛ ጋንታ ኣብ ቮልታ ስጳኛ ዘይተቐበልዎ ደገፍቲ ናዕቢ ብምፍጣር ድማ እታ መድረኽ ግዜ ክሳብ 3 ኪሎ ሜትር ንዝነበረ ጥራይ ኣብ ግምት ክኣቱ ዘገደደ ተቃውሞታት እዮም ኣስሚዖም። እቶም ነዚ ተቃውሞ ዘለዓሉ ደገፍቲ ሩስያ ንዩክሬን ወሪራ ካብ ዝኾነ ስፖርታዊ ውድድራት ክትእገድ እንከላ፣ እስራኤል ድማ ኣብ ፍልስጤን ጀኖሳይድ እናፈጸመት ስለምንታይ ካብ ዝኾነ ውድድራት ዘይትእለ ዘስምዕ ጭርሖ ዝዓጠቑ እዮም። ብዘይካዚ ኣብ ሓምሸይቲ መድረኽ ኣብ ዝተኻየደት ናይ ጋንታ ናይ ግዜ ውድድር ንወራር እስራኤል ኣብ ልዕሊ ፍልስጤን ዝቃወሙ ደገፍቲ ኣብ ጽርግያ ብምእታው ንመንገዲ እዛ እስራኤላዊት ጋንታ ከተዓናቕፍዎ ተራእዮም። ኣብ ቮልታ ስጳኛ ኣብ ልዕሊያ ዝወርድ ዘሎ ተቃውሞታት ዘሰከፋ እዛ ጋንታ ክሳብ ምዝዛም ናይዚ ናይ ውድድር ዓመት ካብ ማልያ እስራኤል ዝብል ስም ኣልያ ውድድራት ከተካይድ ኣብ ውሳነ በጺሓ ምህላዋ ኣብ ዝሓለፉ መዓልትታት ወግዓዊ መግለጺ ኣውጺኣ ኣላ። ንመግለጺ እዛ ጋንታ ቀዳማይ ሚኒስተር እስራኤል ቤንያሚን ናታንያሁ ከይተረፈዩ ርእይትኡ ኣፍሲሱሉ። እቲ ቀዳማይ ሚኒስተር ኣብ ናይ ኤክስ ሕሳቡ ኣብ ዝጠቅዖ ጽሑፍ ድማ ናብ ጽልእን ዘይተደልየ ጎንጽን ካብ ዘይምእታው ዝወሰድኩሞ ስጉምቲ ጽቡቕ ስራሕ ኢኹም ሰሪሕኩም። እስራኤል ብኣኻትኩም ኮሪዓ ክብል እዩ ንውሳነ እታ ጋንታ ዘለዎ ድጋፍ ገሊጹ። እዛ ጋንታ ዋላ እኳ እስራኤል ዝብል ስም ካብ ማልያ ትእለ፣ ኣብ እስራኤል ዝመደበራ ጋንታ ምዃና ግን ኣይክተርፍን እዩ። ጸቕጥታት ሃገራት ኤውሮጳ ኣብ ልዕሊ ተግባራት እስራኤል ካብ ግዜ ናብ ግዜ እናዓበየ ይመጽእ ምህላዉ በቲ ሓደ፣ በቲ ካልእ ወገን ድማ እስራኤል ከም ሩስያ ብተመሳሳሊ ካብ ዝኾነ ስፖርታዊ ውድድራት ክትእለ ዝጽውዕ ብምህላዎም፣ እስራኤል ዕጫ ሩስያ ከጋጥማ ይኽእል እዩ። ተግባራዊ ምስ ዝኸውን ድማ እስራኤል ፕሪምየር ቴክ ሓንቲ ካብተን በቲ ውሳነ ክጽለዋ ዝኽእላ ኣብ እስራኤል ዝመደበረን ክለባት እያ። ይኹን እምበር እዚ መስርሕ ናይ ቢንያም ውዱእ ዝኾነሉ ግዜ ነዛ ጋንታ ካብ ዘጋጥማ ዘሎ ፖለቲካዊ ጸገም ፍታሕ ምስ እትረክብ ክኸውን ከም ዝኽእል ገለገለ ተንተንቲ ይገልጹ። እቲ ጸብጻብ እዛ ጋንታ ብሰንኪ ተደጋጋሚ ዘጋጥማ ዘሎ ተቃውሞታት ተጻወታ ኮንትራቶም ከቋርጽዎ ሓቲቶም እኳ እንተነበሩ፣ ድሒሩ ዝመጸ ፍታሕ ግን እታ ጋንታ ስማ ካብ እስራኤል ፕሪምየር ቴክ እስራኤል ገዲፋ ናብ ፕሪምየር ቴክ ብምቕያር ኣብ ዝመጽእ ዘሎ ዓመት ጋንታ ፕሪምየር ቴክ ተባሂላ ክትጽዋዕ ዝብል እዩ። ሎሚ ዓመት ንመበል 61 ግዜኡ ኣብ ምክያድ ዝቐነየ ጂሮ ዴላ ሬጆነ ሰንበት 7 መስከረም ራብዓይ መድረኹ ተዛዚሙ። ኣብዛ ራብዐይቲ መድረኽ ድማ ተቐዳደምቲ 151 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ጀርመናዊ ኣባል ሬድ ቡል ቦራ ሄነስግሮ ሌናርድ ጃሽ ንውድድሩ ብ3 ሰዓትን 19 ደቂቕን 22 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዚ ውድድር ዝሳተፍ ዘሎ ሻምፒዮን ኤርትራ ኣባል ጃፓናዊት ጋንታ JCL ኡኪዮ ናሆም ዘርኣይ ዓዲ ሙሳ ካብ ዕዉት መድረኽ ብ41 ካልኢት ድሒሩ ሻምናይ ደረጃ ሒዙ። ኣብ ሓፈሻዊ ግዜ ዕዉት ራብዓይ መድረኽ ሌናርድ ጃሽ ነዚ ውድድር ክዕወተሉ እንከሎ፣ ናሆም ዘርኣይ ድማ ብ41 ካልኢት ድሒሩ ታሽዓይ ደረጃ ሒዙ ውድድሩ ዛዚሙ። ቮልታ ስጳኛ ሰንበት 7 መስከረም መበል 15 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 167.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ዴንማርካዊ ኣባል ትሬክ ማድስ ፔደርሰን ንውድድሩ ብ4 ሰዓትን 2 ደቂቕን 13 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣባል ሞቪስታር ቬኔዙዌላዊ ኦርላስ ኣውርላን ኢጣልያዊ ኣባል እስራኤል ፕሪምየር ቴክ ማርኮ ፍሪጎን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ መድረኽ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ወዲ ጋንቱ ማድስ ፔደርሰን ብ13 ደቂቕን 22 ካልኢትን ድሒሩ መበል 46 ተርታ ሒዙ ውድድሩ ዛዚሙ። በዚ መሰረት ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ57 ሰዓትን 35 ደቂቕን 33 ካልኢትን መሪሕነት ቮልታ ዓቂቡ ናብ ካልኣይቲ ናይ ዕረፍቲ መዓልቲ ኣትዩ ኣሎ። ጃኦ ኣልሜዳ ብ48 ካልኢት ድሒሩ ካልኣይ፣ ብሪጣንያዊ ቶማስ ፒድኮክ ብ2 ደቂቕን 38 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረ እግዚኣብሄር ብ2 ሰዓትን 49 ደቂቕን 26 ካልኢትን ድሒሩ መበል 127 ተርታ ተሰሪዑ። ብነጥቢ ዕዉት መድረኽ ማድስ ፔደርሰን ብ237 ነጥቢ መሪሕነቱ ኣስፊሑ። ኣባል ቲም ቪዝማ ዮናስ ቪንጌጋርድ ብ139 ነጥቢ ካልኣይ፣ ኢጣልያዊ ኣባል ትሬክ ጁልዮ ቹኮነ ብ115 ነጥቢ ሳልሳይ ተርታ ሒዙ ኣሎ። ኣባል ዩናይትድ ኣረብያን ኤምሬትስ ኣውስትራልያዊ ጀይ ቫይን ብ61 ነጥቢ መሪሕነት ኣንበሳ ዓቐብ ዓቂቡ። ዮናስ ቪንጌጋርድ ብ39 ነጥቢ ይስዕቦ። ቤልጅማዊ ሉዊስ ቬርቬክ ድማ ብ32 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ጁልዮ ፔሊዛሪ ንማቲዩ ሪቺቴሎን ጁኒየር ለሰርፍን ኣኸቲሉ መሪሕነት ብሉጽ መንእሰይ ዓቂቡ። ብጋንታ ዩናይትድ ኣረብያን ኤምሬትስ ንቲም ቪዝማ ብ34 ደቃይቕ በሊጻ ቀዳመይቲ ኮይና ትቕጽል ኣላ። ቮልታ ስጳኛ ሶኒ 8 መስከረም ኣብ ዕረፍቲ ውዒሉ ሰሉስ 9 መስከረም መበል 16 መድረኹ ክቕጽል እዩ። ሰለስተ ኤርትራውያን ተቐዳደምቲ ኣባል ቡርጎስ መርሃዊ ቅዱስ፣ ኣባል ኣስታና ሻምፒዮን ኣፍሪቃ ሄኖክ ሙሉብርሃንን ኣባል ሞቪስታር ናትናኤል ተስፋጽዮንን ሰንበት 7 መስከረም ኣብቲ ሎሚ ዓመት ንመበል 47 ግዜኡ ዝተኻየደ GP ኢንዳስትሪያ ናይ ሓደ መዓልቲ ውድድር ተጸሚዶም። ኣብዛ ናይ ሓደ መዓልቲ ውድድር ተቐዳደምቲ 196.3 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ድማ ተስፉ ተቐዳዳማይ ኣባል ዩናይትድ ኣረብያን ኤምሬትስ ሜክሲካዊ ኢሳቅ ዴል ቴሮ ንውድድሩ ብ4 ሰዓትን 32 ደቂቕን 47 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣባል ኣስታና ኢጣልያዊ ክርስቲያን ስካሮኒ ብተመሳሳሊ ግዜ ድሒሩ ካልኣይ፣ ኣባል ቲም ፖሊቲ ኢጣልያዊ ዴቪድ ቢጋንዞሎ ድማ ብ6 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኦሎምፒካዊ ኣባል ቡርጎስ መርሃዊ ቅዱስ ካብ ዕዉት መድረኽ ብ2 ደቂቕን 7 ካልኢትን ድሒሩ መበል 51፣ ኣባል ሞቪስታር ናትናኤል ተስፋጽዮን ብ2 ደቂቕን 19 ካልኢትን ድሒሩ መበል 61 ተርታ ክሕዝ እንከሎ፣ ኣባል ኣስታና ሻምፒዮን ኣፍሪቃ ሄኖክ ሙሉብርሃን ኣብዚ ውድድር ጸወትኡ ክዛዝም ኣይከኣለን። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት፣ ምክትል ፕሬዚደንት ማሕበር ኩዕሶ እግሪ ምብራቕን ማእከላይን ኣፍሪቃ ሴካፋ ኮይኑ ተመዚዙ። ፕሬዚደንት ኮይኑ ነቲ ማሕበር ክመርሕ ተመሪጹ ዘሎ ድማ ፕሬዚደንት ኩዕሶ እግሪ ብሩንዲ ኣሌክሳንደር ሙይንገ እዩ። ኣቶ ጳውሎስ ኣብቲ ሴካፋ ምስ ቤቲካ ዝተባህለ ካምፓኒ ዝኣተዎ ምዋላ ስምምዕ ንፕሬዚደንት ሙይንገ ወኪሉ ውዕል ፈሪሙ ኣሎ። ኤርትራ ኣብ ሴካፋ ብመንገዲ ኣቶ ጳውሎስ ወልደሃይማኖት ጽቡቕ ደረጃን ድምጽን ረኺባ ብምህላዋ ዝተፈላለዩ ዕድላት ክትረክብ ዘኽእላ መስርሕ እዩ። ገለ ካብኡ ድማ ኣብ ምእንጋድ ውድድር ሴካፋን ኣብ ምምዳብ ደያኑን ኮሚሽነራትን ሓጋዚ ተራ ክህልዎ ይኽእል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።